ሰላም ናይ ራእይ ቤተሰብ፣ ከመይ ኣለኹም? ከመይ ቀኒኹም? እንኳዕ ደሓን መጻኹም። ሶ ያ፣ ከምዚ ኣብዚ ኣርእስቲ ትርእይዎ ዘለኹም ኣብ ላዕሊ ወይ ኣብ ታሕቲ ኣብ ርእስቲ፣ ኩላህና ብገለ ቃንዛ ንኸይድ ኣለና፣ ገለ ቃንዛ ኣለና። እሞ ድኾን ናባኹም ከቕርባ፣ ናባኹም ክድርብያ ደልየ። እስኪ ኣነ ቃንዛ ትበሃል የብለይን ኣብ ህይወተይ ድብል እንድሕር ኣልዩ ሓደ ይጽሓፈለይ። ኣብ ህይወተይ ዋላ ሓንቲ ቃንዛ የብለይን ድብል እንድሕር ኣልዩ ሓንቲ ይጽሓፈለይ። ወይ ከዓ በዛ ድብላ ደለኹ ድሰማማዕ እንድሕር ሃልዩ ክልተ ይጽሓፈለይ። ኣብ ህይወት፣ I believe ኣብ ቾይስስ፣ ኣብ ምርጫና ኢና ንነብር ኢለ ድኣምን። ሓጻር እያ ናይ ሎሚ ቪድዮ። ቁሩብ ደኺመ ኣብ ስራሕ ኣለኹ። So ካብ ኣብቲ ሒዝዮ ዘለኹ ነገር መሊሸ ድጸቅጥ ሓሳበይ ኣብዚ ክገልጽ እየ። So I believe ንሕና ብምርጫና ኢና ንነብር። ንዓና ንሕና ክንከውን ንገብረና፣ ትማሊ ቁሩብ ትንክፍ ኣቢለያ ነይረ፣ ንሳ ኸኣ እንታይ እያ? ሜሎዲ ሜሎ። ኦኬ። ኦኬ። ሃይ ሄርሞን። ሃይ ፍረዝጊ። ክልተ ነገር ኣሎ ኣብ ህይወት። እቲ ሓደ እቲ ድወሃበና ብጸጋ ማለት እዩ። ምልኩዕ ክትከውን ትኽእል፣ ቀልጢፉ ከንብብ ድኽእል ሰብ ክትከውን ትኽእል፣ ክትንትን ድኽእል ሰብ፣ ነዳቓይ ክትከውን ትኽእል፣ ብጥበብ ድወሃበካ ኣርኪቴክት፣ ብደይ ድኾነ ናትካ ሃልኪ ድወሃበካ ጸጋ ክኸውን ይኽእል እዩ እቲ ሓደ። እቲ ሓደ ኸኣ ክትመርጽ ኣለካ። ምሻሎ ሓደ ሰብ ምስ ኣሕረቐካስ ኣብ ክንዲ ክንድኡን ዕጽፉን ትምልሰሉ፣ ንዕኡ ነቲ ሰብ ልቡ ክመልስ ብድኽእል መልክዑ ለዋህ ብምዃን፣ ትሑት ብምዃን ክትምልሰሉ ትኽእል ኢኻ። So እዚ ምርጫ እዩ። ኣብዚ ምርጫ እዚ ትገብሮ ኣካይዳ ኸኣ ንዓኻ ዲፋይን ይገብረካ። ሓቀይ? በዚኣ ንሰማማዕ ኢና። ንዓና ንሕና ንኽንከውን ድገብረና is really choices ናህና። ኦኬ? The same is true ኣብ ካልእ ነገር። እንድሕር ንኸዶ ዘለና ስራሕ ደየዕግበና ኮይኑ፣ እንድሕር ንሰርሖ ዘለና ስራሕ ምስቲ ንሕና ክንኮኖ ንሓስብ ነገር ደይላፈን ኮይኑ፣ ኣብ መጻምድትና ሕጉሳት እንድሕር ደይኮይና፣ whatever it is, choices, we have a choice። ምርጫ ኣለና። እቲ ምርጫ ኢና ኤክሰርሳይዝ ንገብር ዘለና። ኦኬ፣ thank you። ብጣዕሚ ጽቡቕ፣ ኩሉ ሰብ ብኸምኡ ዝሰማማዕ ምዃኑ። ኣብዚ ምርጫና ኸኣ፣ እታ ምርጫና፣ እታ ብምርጫ ንመርጻ ነገር ከኣ ገለ ዓይነት ቃንዛ ትህበና ኣላ። ምሻሎ፣ ገለ ዓይነት ቃንዛ ትህበና ኣላ። እታ ቃንዛ ክልተ ነገር እያ ክትከውን ትኽእል። እታ ቃንዛ ኣብ ገዛእ ርእስና ምምሕያሽ፣ ንነገራት ጼርና፣ ካብቲ ድብድሃና ደሎ ነገር ንላዕሊ ክንከውን እንዳፈተና፣ ነብስና እንዳገታእና ንኸዶ ዲስፕሊን ይበሃል። ኦኬ? ሓደ። እታ ሓንቲ ቃንዛ ዲስፕሊን ትበሃል። እታ ዲስፕሊን ከኣ ኣነ ከም ኣማኒ ኦርቶዶክስ ነታ ብተስፋ ንጽበያ ካልኣይ ድሕሪ ሞት ደላ ህይወት፣ ሕጉስ ድኾነ፣ ኣብዚ ብህይወት ስጋዕ ደለኹ፣ ኣብዚ ቀዳማይ ህይወት፣ ዕዉት፣ ሕጉስ፣ ንቑሕ ድኾነ ህይወት ንኽነብር፣ ኣብታ ድሕሪ ሞት ደላ ህይወት ድማኒ፣ ናብታ ንዘለኣለም ትነብር ህይወት ድማኒ፣ ገለ ደኾን ስንቀይ ከዳሉ ድገብሮ ነብሰ ምግታእ እዩ። ሓቀይ? ክርስትና፣ ኣብ ክርስትና ካብ ንገብሮ፣ ካልእ እምነት እንድሕር ኣሊኹም ከኣ በታ ንዓኹም ትርዳእኩም ማለት እዩ። ኣትሊስት ንዓይ ትርዳእኒ። ኣብ ካልእ፣ ኣብ ስራሕ እንድሕር ኮይኑ ከኣ፣ ገለ ሰብ ገለ ስራሕ ሕዝ ኣቢሉ ናይ ቀዳማይ ሰሙን ደሞዝ ምስ ረኸበ፣ ደስ ዝበሎ ጫማ፣ ድሕር ጽቡቕ ኮይኑ ተኣታዊ፣ ደስ ዝበሎ መኪና፣ ከምኡ እንዳበለ ብትን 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 የብለን፣ ይጥፋእ። ድሓር ስጋዕ ሶኒ ትመጽእ ድማ ክጽበ ይቕኒ ማለት እዩ። ኦኬ? So ገለ ሰብ ከኣ ነተን ደለውኦ ብስነ ስርዓት ኣቐሚጡ፣ ተጠንቂቑ፣ ኣብ ክወፍራ ድግብኦ ኣንቢቡ፣ ተረዲእዎ ወፍሪ የውፍረን ማለት እዩ። So ምርጫ እዩ፣ ንመርጾ ኣለና። ሕጂ እቲ ሓደ ንመርጾ፣ በቃ ንሕና ገዛ ርእስና ኣብ ምምሕያሽ፣ ገዛ ርእስና ኣብ ምዕባይ፣ ገዛ ርእስና ኣብ ምርካብ ነውፍሮ ቃንዛ እዩ። እቲ ሓደ ቃንዛ ከኣኒ፣ በቃ ሕጂ ንቕድሜና ክንከይድ ንጸንሕ፣ ዕድመ የርክበና፣ ጥዕና ትኸይድ፣ ገንዘብ ይውዳእ፣ ሰባት ካባና ክሃድሙ ይጅምሩ፣ ኣብ መጨረሻ ንኸፍሎ ዋጋ ማለት እዩ። So እንተበቲ እንተበቲ ናይ ግድን ገለ ቃንዛስ ንሓልፍ ኣለና። እቲ ሓደ ቃንዛ ንሓልፎ ዘለና፣ ብሰሪ ቅድሚ ሕጂ ዝገበርናዮ ኒግሌክት፣ ተነጽሎ፣ ካብ ክንገብሮ ዝግብኣና ነገር ገዲፍና፣ በቃ በታ ግዜ እቲኣ ድሃብህና ነዊሕ ሰዓታት ቴሌቪዥን ክንርኢ ምውዓል፣ ምስ ደይራኸብትና ሰባት ክንራኸብ ምውዓል፣ ገዛ ርእስና ደይ ምምርማር፣ ኩሉ ግዜ ዕሚም ምባል፣ ንኻልእ ሰብ ኢድና ምውጥዋጥ፣ ገለ ደኣ መሰለ ክንገብር ንጸንሕ እሞ ሽዑ ኢሚድየት ግራቲፊኬሽን ይህበካ። ኢን ሎንግ ራን ግን ሕጂ ዝኾንካ ከምዚ ተዝገብር ነይረ ኢልካ ክትግሆ ከለኻ ተሕልፎ ቃንዛ እዩ። እታ ሓንቲ ኸኣ ገለ ሰብ ሰዓት 8 ጀሚሩ 5 ስራሕ ምስ ወደአ ከም ብሓድሽ ካብ ሰዓት 6 ስጋብ 10 ከዓኒ ኣብ ገዛ ርእሱ ይሰርሕ። ካልእ ሰብ እንዳተዘናግዐ ዓርቢ ኮይኑ፣ ካልእ ሰብ ኣብ ክለብ እንዳኸደ፣ ካልእ ሰብ ከምዚ እንዳገበረ ነብሱ ገቲኡ ብዲስፕሊን ይመላለስ። ሕጂ ነቲ ናተይ ኩሉ ግዜ ሓወቦይ ድብለኩም ጂም ሮን ዝበሃል እንታይ ዝብል፣ "We must all suffer from one of two types, the pain of discipline or the pain of regret. The difference is," ኦኬ፣ ካብ ገለ ቃንዛስ ንሓልፍ ኣለና ናይ ግድን። በዚኣ ተሰማምዕ እንድሕር ኣለኹም ሸር ግበርዋ። ነቲ ድቁንዘ ዘሎ ሰብ ፈውሲ ክትኮነ ትኽእል እያ። ገለ ምሽ ኣሎ ብዘረባ ብምስማዕ ኢኻ ትድሕን። ቅድሚ ሕጂ ደይተረዳእካ ጥርዚ ካልእ ሰብ ክነግረካ ከሎ ቁሩብ ከበግሰካ ይኽእል። So spread it, share it ኣብ ኩሉ ዘለኹሞ and let's roll it በብንሸይ። ትማሊ ብዛዕባ ኤክል ኦፍ ዳይመንድ ንሕና ካብ ኣብ ኣፍንጫና ደሎ ርሕቐት ሓሊፍናስ ኣብ ካልእ እንዳ ሰብ ደሎ ኣብ ካልእ ገዛ ደሎ ኢና ንናፍቕ። ንሕና ኣብ ውሽጥና ደሎ ተንምርምር ነርና፣ ግን እቶም ካልኦት ከምኡ ስጋዕ ዝናፍቕዎ ብጣዕሚ ብዙሕ ነገር ክንገብር ከም ንኽእል ትማሊ ዘትየ ነይረ። ሎሚ ኸኣ ተን ክልተ ነገራት ክንዘንግላ፣ ወይ ናይ ነብስኻ ምግታእ ቃንዛ ትቑን ዘለኻ ወይ ከዓ ናይ ጣዕሳ ቃንዛ ትቑን ዘለኻ። ኣነ ናይ ነብሰይ ምግታእ ቃንዛ ክቑንዞ ይሕሸኒ። ሪግረት ወይ ከዓ ጣዕሳ ትድኸፍአ ነገር እዩ። ሎሚ ግን ካልእ ሰብ ኣይከውኒ ግደፍ ከምኡ ፈጺሙ ይከውኒ ዝብሎ ኣለኻ ኣይትሕሰባ ከማን እንዳበለኒ ከሎ፣ ኖ ኖ፣ እዚ ኣነ ክፍትኖ ኣለኒ፣ ፈቲነ ብገጸይ ክወድቕ ይሕሸኒ ኢለ ድገብሮ ነገር ይሕሸኒ። ካብ ሰሪ ክቐለንለይ ወይ ጅምር ኣቢለ እዚ ከቢድ እዩ ብርቱዕ ስለ ድበሉኒ ካልኦት ሰባት ገይሮሞ ስለ ደይበጽሑ ንዖም መዐቀኒ ወሲደ ካብ ድተርፍ ባዕለይ ክወድቕ ይሕሸኒ። ባዕለይ ፈቲነ እንተ ደኣ ወዲቐ ጣዕሳ ድበሃል የለን። ኣነ ባዕለይ ክገብሮ እንዳኸኣልኩ ከለኹ፣ እንዳሓሰብኩ ከለኹ፣ ብሰሪ ናይ ካልኦት ሰባት ውሳኔ፣ ብሰሪ ናይ ካልኦት ሰባት ርድኢት፣ ካብቲ ኣነ ክገብሮ ድግብኣንን ካብቲ ኣነ ክፍትኖ ደለኒ ኢለ ድሓስቦ ነገርን እንተ ደኣ ተሪፈ ግን፣ ደሓር እዋን ምስ ኣኸለ ጣዕሳ ክመጽእ እዩ ማለት እዩ። So፣ ኣየናይ ጣዕሳ ኢኹም፣ ኣየናይ ቃንዛ ኢኹም ትሓልፉ ዘለኹም ሕጂ? ናይ ጣዕሳ ቃንዛ ወይስ ናይ ነብስኻ ምግታእ ቃንዛ? I think ኣነ ምሻሉ፣ ናይ መንፈሳዊ ምምህርና ምልከት የብለይ። ንዓይ ድዓቕመይ ይኣኽለኒ እዩ ድብሎ ኣሎ። ግን ገለ ድመሰጠኒ ካብ ናይ ትማሊ ምሸት ከንብብ ከለኹ ድረኸብኮ ካብ ሉቃስ 9:23 ስጋብ 24 እንታይ እያ ትብል? ብዛዕባ ዘን ዲስፕሊን ጎይታና ክምህር ከሎ እውን ካብ ዝብሎ ነገር ማለት እዩ። ስክሪፕቸር ኣነ ብእንግሊሽ ኣንብቦ ስለ ዝነበርኩ ንዑ ክደግመልኩም እየ። እንታይ ዝብል? And he was saying to them all፣ ነቶም ደቂ መዛሙርቲ እንታይ ይብሎም ነይሩ? "If one wishes to come after me, he must deny himself." ምሳይ ክትመጹ እንተ ደኣ ኾንኩም፣ ደለኩም ሃብቲ፣ ደለኩም ንዋት፣ ደለኩም ስድራ፣ ኩሉ ጠንጥንዎ። ዋው! ሽዑን ሽዑን ክትሓልፎ ደለካ ቃንዛ ማለት እዩ። And take up his cross daily and follow me. መዓልቲ መዓልቲ ድገጥመካ ሽግር እንዳተቓለስካ፣ መዓልቲ መዓልቲ ድገጥመካ ብድሆ እንዳሓለፍካ ክትመጽእ ኣለካ ምሳይ። ደሓን እዚኣስ ተሕለፈለይ ደይኮነስ፣ whatever ሎማዓንቲ ትገጥመካ ደላ ሒዝካያ ክትከይድ፣ ንዓኣ ክትብድሃ፣ ኩሉ ግዜ ቻለንጅ ክትገብራ። ኦኬ፣ እዚኣ ዲስፕሊን ትበሃል። እቶም ዲሳይፕልስ ናይ ክርስቶስ ደቂ መዛምራን ዝነበሩ ድሓልፍዎ ዝነበሩ ገድሊ ወይ ንዖም ዝንገሮም ዝነበረ ናይ ሉቃስ 9:23 ስጋብ 24 እያ ትነግር እታ ጽሕፍቲ። So I think it is just mesmerizing። ብመንፈሳዊ መልክዑ ይኹን ብስጋዊ መልክዑ፣ ብሜታፊዚክስ፣ ብድኾነ መለክዒ ዓቅኖ፣ ድኾነ ሜትሪክ ተጠቐም፣ ካብ እቲ ፍልልይ ኣብ መንጎ ጣዕሳን ኣብ መንጎ ዲስፕሊንን ደሎ እንታይ እዩ? ሕጂ ድሕመካ ቃንዛ ግዝያዊ እዩ። ኦንስ ብጣዕሚ ንእሽተይ ክንድዚኣ ትምዘን። ብጣዕሳ ሪግረት ግን ግዜ ኣብ ጎንኻ ኣይኮነን፣ ዕድላት ኣብ ጎንኻ ኣይኮኑን፣ ዕድመ ጉልበት ኣብ ጎንኻ የለን። እቶም ኣጋጣሚታት ከምቲ ንስኻ መንእሰይ ከለኻ ክትገብሮ ትኽእል ዝነበርካ ነገር ኣይኮነን። So ንገለ ሰብ እዚ ክትንክፍ ይኽእል እዩ፣ ግን ከም ደላታ ከነቐምጣ ኣለና፣ እቲ ዕላማ እውን ንሱ ስለ ዝኾነ። So ጣዕሳ ክሻ ሙሉእ። ኦኬ፣ ክሻ ሙሉእ። እዛ ሕጂ ሎማዓንቲ ትሕመካ፣ ሎማዓንቲ 3 ሰዓት ዝያዳ ካልእ ሰብ እንዳተዘናግዐ ከሎ ኣብ ገዛ ርእስኻ ተውፍራ፣ ንእሽተይ ተንብባ፣ ሎሚ ድወዳእካያ መጽሓፍ፣ ካልእ መጽሓፍ ድሓበረትካ፣ ሎሚ ድረኸብካዮ፣ you know፣ ዋላ ሻሂ ባዕልኻ ክፈል፣ ግን ዓቢ ሰብ ኢልካ ተድንቖ፣ ካብኡ ክመሃር ይኽእል ኢልካ ተሕልፎ ግዜ፣ ሎሚ ምስ ገዛ ርእስኻ ኮፍ ኢልካ ብሕት ኢልካ ዳየሪ ክትወስድ ምኽኣልካ፣ ትገብሮም ነብስኻ ምግታእ ኣብታ ነብስኻ ትገትኣላ ግዜ ደላ ቃንዛ ማንካ ኣይትኸውን እያ። ክነወዳድሮ ከለና ምስ ተመሊስካ ዝኾነ ነገር ክትገብሮ ደይትኽእል፣ ካብ ናትካ ቁጽጽር ወጻኢ ዝኾነ ነገር ክትግምቶ ከለኻ ኸኣ ክሻ ምሉእ ይኸውን ኣሎ ማለት እዩ። So I think ካልእ ምስኣ ተቓሪና ትመጽእ፣ ኦኬ፣ እንድሕር መጽሓፍ ቅዱስ ከም ዝብለኒ ኮይኑ፣ ምስኡ ተሰኒዱ ከይድ ካልእ ነገር ከ እንታይ ኣሎ? ብዘይ ቀዳማይ መምህረይ የሱስ ክርስቶስ ክኸውን እምነዮ ኣነ። ብዘይካ ጂም ሮን፣ ሊስ ብራውን፣ ኣንድሮ ካርነጌ፣ ናፖሊዮን ሂል፣ ኤርል ኖቲንግ ሂል፣ እዚኣቶም እቶም ዝበለጹ ሰባት፣ ንክንደይ ሰባት ዕዉታት ክኾኑ ኣብ ዝወፈርዎ፣ ኣብ ገንዘብ ክኸውን ይኽእል፣ ኣብ ኢንተርፕረነርሺፕ ክኸውን ይኽእል፣ ካልእ ነገር ክኸውን ይኽእል፣ ኣዝዮም ዕዉታት ክኾኑ ካብ ዝገበሩ ኣዝዮም ጸለውቲ ሰባት ከንሶም፣ ቅድሚኦም ግን ኣነ መንፈሳዊ መለክዒታቱ ከም መወከሲ ክወስዶ ደስ ዝብለኒ። So ማቴው እንታይ ይብል? And he who does not take his cross and follow after me is not worthy of me. ስለዚ ዓወት እንድሕር ኮይና፣ ምስግጋር እንድሕር ኮይና፣ ምብጻሕ እንድሕር ኮይና፣ ነታ ደላትካ ቃንዛ። ንኣብነት ሓደ ሰብ ኣታዊኻ ንሰዓት 6 ቅርሺ እንድሕር ኮይና፣ ምሳኻ ዝሰርሕ ዘሎ ሰብ ግን 60 ቅርሺ እንድሕር ዝኽፈል ኮይኑ፣ the same ሰዓት እንታይ እዩ ዝኽፈል ዘሎ? ሓደ ዓይነት ሰብ ከማኻ፣ እቲ ሓደ 6 ይኽፈል፣ እቲ ሓደ 60 ይኽፈል፣ 10 ዕጽፊ ናትካ ይኽፈል ኣሎ። ስለዚ ነታ ሰዓት ድዩ ዝኽፈል ዘሎ፣ ነቲ ንስኻ ትህቦ ዘለኻ ኣገልግሎት? ብቐዳማይ እውን ኣልዒለያ ነይረ። ምስዚኣ እንዳተላፈነት እያ ትኸይድ ዘላ። ንስኻ ነብስኻ ገቲእኻ እንተ ደኣ ኣብ ምውፋር፣ ኣብ ምምሕያሽ፣ ኣብ ክንዲ ኣብ ሲስተም፣ ኣብ ቁጠባ፣ ኣብ ፖለቲካ፣ ኣብ ምሕደራ ዘሎ ሽግራት ትትንትን ትውዕል፣ ገዛእ ርእስኻ ንውሽጢ ጠሚትካ፣ እታ ውሽጥኻ ዘሎ ኣልማዝ እንተ ደኣ ክትዕድኖ ክኢልካ፣ ኣይኮነን ካብ 6 ኣይኮነን ናብ 60፣ ናብ 600 ንሰዓት እውን ክትክፈል ትኽእል ኢኻ ኢለ ይኣምን። ኦኬ፣ ኩሉ ግዜ ድቃለሶ ድገብሮ ነገር እንድሕር ኣልዩ፣ መሰታይ ከማይ እንዳተንፈሰ ድኸይድ ሰብ 10 ዕጽፊ ናተይ እንዳተኸፈለ፣ ኣነ ሓደ ዕስሪት ናቱ ጥራሕ እንዳተኸፈልኩ ክኸይድ፣ ወይ ኣብ ዙርያይ ዘሎ ሰብ 10 ዕጽፊ ናተይ ክኽፈል፣ ኣነ ክንድኡ ክኽፈለሉ ዘሎ ምኽንያት ንዓይ ኣይርድኣንን እዩ። ስለዚ እንታይ እዩ ገይሩ እዚ ሰብ እዚ ከጽንዕ ኣሎ? ትማሊ ሰለስተ ካብተን ሰለስተ ድበልናየን እታ ሳልሰይቲ ክፋል እንታይ እያ ነይራ? ሰባት ክነጽንዕ ኣለና። ምሩጻት ሰባት፣ ዕዉታት ሰባት ንብሎም። እንድሕር ከምቲ ድበልኩ ኣብ ስነ ክህነት እንድሕር ኮንካ ዘለኻ፣ ኣብ ስነ ቁጠባ እንድሕር ኮንካ ዘለኻ፣ ስነ ሕክምና እንድሕር ኮንካ ኣለኻ፣ ዋትኤቨር ኣገልግሎት ንስኻ ዘለኻዮ፣ ኣብታ ናትካ ሴክተር፣ ኣብታ ናትካ ዲስፕሊን፣ ኣብታ ናትካ ፕሮፌሽን፣ እታ መጥመሪት ናይ ኩለን ቅድሜኻ ዝበጽሐ ሰብ እንታይ እዩ ወዲቑ? ደይበጽሐ ሰብ እውን እንተ ደኣ ብትግሃት ኣነ ከምዝን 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 ስለ ዝገበርኩ ተሪፈ ኢሉ ዝነግረካ ኮይኑ፣ ንሱ እውን ንኸይትደግሞ ይሕግዘካ። ካብ ሕማቕን ካብ ጽቡቕን ክንመሃር ንኽእል ኢና ኢለ ድኣምን። So ኣብ መጨረሻ እንተ ደኣ ናይ ዲስፕሊን ቃንዛ ትቕንዘዉ ሃሊኹም፣ ሓንቲ ጸሓፉለይ። እንተ ደኣ ናይ ጣዕሳ ቃንዛ ትቕንዘዉ ሃሊኹም፣ ክልተ ጸሓፉለይ። ንዓኣ ፈውሲ ክትከውን ትኽእል እያ ድበልክዋ፣ ወይ ቁሩብ ክትሕግዘና ትኽእል እያ ድበልክዋ ኸኣ ኣብ መጨረሻ ሓንቲ ነጥቢ ክጠቅስ እየ። So ኣየንቲ ቃንዛ ኢና ንቕንዘ ዘለና ኣብ መጨረሻ? By the way, ዶኔት ምግባር ኣይትረስዑ፣ እቶም ስጋዕ ሕጂ ዘይገበርኩም። Yep, Jim Rohn indeed. Sophia, when we are dreaming, nothing can stop us. By the way, contemplation, affirmation ኣየብጽሓካን እዩ። ንሕና ጽዒርና ክንበልዕ ተነጊርና። ሌበር፣ ጻዕሪ የብጽሕ። ይቕሬታ፣ ንዓኣ ክእርማ ይደሊ እየ። ምሕሳብ ጽቡቕ እዩ። ነገራት ኩሉ ግዜ ክልተ ግዜ እዮም ዝስርሑ። ሓደ ብሓሳብ፣ ዋትኤቨር ኣብ ዙርያኻ ኣሎ። እዚኣ ማይክሮስኮፕ ኣብዚ ዘላ፣ እዚኣ ቴሌፎን፣ ቅድም ሰብ ክሓስቦ ነይርዎ፣ ሽዑ ናብ ዝደለዎ ቅርጺ ከትሕዞ። ነገራት ክልተ ግዜ እዮም ዝስርሑ። ቅድም ይሕሰቡ፣ ሽዑ ኸኣ ናብ ዘለዎም ፊዚካል መልክዕ ይቕየሩ ማለት እዩ። ግን ሓሳብ ንበይኑ ኣየብጽሓናን እዩ። ኣየናይ ቃንዛ ትቕንዞ ኣለኻ? ናይ ጣዕሳ ወይ ናይ ዲስፕሊን? ናይ ነብስኻ ምግታእ እንድሕር ኮይና ሓደ፣ ናይ ብኻባ ከምዚ ገይረ፣ ብኻባ ከምዚ ጽኒዐ፣ ብኻባ ገለ ትብል እንድሕር ኮንካ ኸኣ ክልተ። መድረኽ ናባኹም። ኣትሊስት 100 ሰብ ገለ ድኸውን ኣሎ። ኮመንት ክትገብሩ ከለኹም ሼር እንድሕር ኢልኩሞ ካልእ ሰብ እውን ክፈልጦ ይኽእል እዩ። ብጣዕሚ ጽቡቕ። ኦኬ፣ come on። ፈውሲ ኣላታ ነዚኣ። ኣጆኹም። ብቐዳማይ ብዛዕባ ግዜን ቫልዩን፣ ታይም ኤንድ ቫልዩ ተዛሪብና ነርና። ንስኻ ነታ ሰዓት ዲኻ ትኽፈል ወይስ ኣብታ ሰዓት ክትህባ ትኽእል ኣገልግሎት? ትማሊ ምሸት ከኣ ብዛዕባ ውሽጥና ዘሎ ኣልማዝ፣ ንዕኡ ገዲፍና ናብ ካልእ ንመጣጠር ምህላውና ዘተ ነይረ። ሎሚ ከኣ ከም መጥመሪ ክትኮነና ትኽእል፣ ኣየናይ ቃንዛ ኢና ንሓልፍ ዘለና? ነብስኻ ናይ ምግታእ ቃንዛ ወይሲ ብኻባ ከምዚኣ ገይረ ናይ ምባል ቃንዛ? ኦኬ፣ I'm waiting for you. ናትኩም ኮመንት እየ ዝጽበ ዘለኹ። ኦኬ፣ I think ኩሉ ሰብ ከምኡ እዩ ዝሓስብ ይመስለኒ። ተዝኸውን፣ ተዝገብሮ ነይረ፣ ተድብሎ ነይረ፣ ተድጅምሮ ነይረ፣ ተዝቕጽሎ ነይረ ድበሃል መዓት ነገር ኣለና ኣብ ህይወትና። ማዕረ ማዕሪኡ ኸኣ I think መዓት ጽቡቕ ነገር እውን ኣለና። ነብስና እንዳገታእና ንጎ እንዳተሳእና ንኸዶ ንገብሮ ነገር። ግን ከምዚ ዝሪኦ ዘለኹ ሰይ 70 ካብ 100፣ 80 ካብ 100 እንድሕር ብትግሃት ትምልስ ሃልዩ እሞ፣ ናይ ብሓቂ ከምኡ ኮይኑ ዝስምዓና ጣዕሳ እንድሕር ኣለና ኮይኑ ከመይ ጌርና ኢና ክንትክኦ ንኽእል? ኦኬ፣ so ሰለስተ ሓገዝቲ ነገራት፣ ሰለስተ ሓገዝቲ ነገራት ኣብዚኣ ክጠቅስ እደሊ። Please spread it, share it. 10 ግዜ ሸር ግበርዎ ምባል ኣይፍተወንን፣ ግን at least ሓጋዚ ኢለ ድኣምን። ከምዚ ክንዝትየሉ ፕላትፎርም፣ ከምዚ ክንዝትየሉ ንኽእል እንተዝህሉ ነይሩ፣ ድበዝሕ መንእሰይ ኣብ ቆራጽ ሓሳባት ተቖሪኑ ኣይመምሰየን ኢለ ይኣምን። And I think ኣነ እንድሕር ብዕድመን ብተመክሮን ንገለ ሰብ ድበልጾም ኮይነ፣ እቶም ብድሕረይ ድመጹ ዘለዉ ነዚኣ ክዕርይዋ ደስ ይብለኒ። ኦኬ፣ so ረመዲ ተን ሰለስተ። ቀዳመይቲ፣ ጣዕሳ እንድሕር ኣለካ፣ ትጣዓሰሉ ነገር እንድሕር ኣሎ ኮይኑ፣ እዚኣ ቀዳመይቲ መምህርካ ንሳ። ናብ ካልእ ኣይንጥምትን ኢና። ከምዚ ድገበረኒ፣ ከምዚ ድበለትኒ፣ ከምዚ ድኾንክዎ፣ forget it። ዋላ ሓደ ንሕና ክንቋጻጸሮ ንኽእል እንኮ ultimate freedom እንድሕር ኣሊካ ኣብ ገዛ ርእስኻን ኣብ ሓሳብካን ጥራይ እዩ። ብኣ ኣነ ጀምር። So the first thing we need to do፣ ብሙሉአን ንጽሕፈን። ተንኾነን ተድገብረን ንብለን ነገር እንድሕር ኣልየን ብሙሉአን ንጽሕፈን። ኩሉ ግዜ ብሕምሮና ድመላለሰና። ደይነገርናዮም፣ ከይነገርናዮም ከለዉ ሞት ዝፈለየና፣ ከም ንፈትዎም ድዩ፣ ከም ነፍቅሮም ድዩ፣ ከም ነኽብሮም ድዩ፣ whatever፣ ደይሓገዝናዮም ወይ ከምኡ ደኣ መሰለ። ድበዝሕ ሽግርና ንሕና ከምኡ እዩ። ካብኡ ሕልፍ ብድበለ መልክዑ ኸኣ ኣብ ገዛ ርእስና ደይኮንክዎ፣ ደይገበርክዎ፣ ደይበጻሕክዎ፣ whatever it is, we need to write it down። ክጸሓፍ ኣለዎ መጀመርያ። ንዐአን ክንጥምተን፣ ክንርእየን፣ ክነለልየን ከለና፣ ነዚኣ ከም መወከሲ፣ ከም መበገሲ፣ ከም ሲግናል ወይ ከኣ ከም ሓደ ናይ መቐይሮ ነጥቢ ክንወስዳ ክንክእል ኣለና። ሸለል ኢልናያ ንኸይድ፣ ጽባሕ ብድድ ኢልና ከምኣ እንዳተጣዓስና ክንከይድ ደይኮነስ፣ that's it፣ ኣብዚኣ ትመውት እታ ጣዕሳ ትበሃል ዘላ ነገር። ጣዕሳ will never take you anywhere። ናብ ድኾነ ኣየብጽሓካን እዩ። ንዕኡ ከም መወከሲ፣ ከም መዕበዪ ጌርካ እንተ ደኣ ተጠቒምካሉ ግን፣ you can go a long way፣ ብዙሕ ርሕቀት ክንከይድ ንኽእል ኢና። So እታ ቀዳመይቲ ነገር እንታይ እያ? ኣብ ወረቐት ነንብራ፣ ትጸሓፍ። ኦኬ? ኣነ ቅድሚ ሕጂ ኢለኩም ነይረ፣ እዚ ናይ ካልእ ዳየሪ እዩ። ብዛዕባ ሪፍሌክሽን ክጽሕፍ ከለኹ ግን ክልተ ገጽ ኣለኒ። እዚ በዚ ዘሎ ሓደሽቲ ነገራት ዝተማሃርክዎ፣ ደዕብየኒ ኢለ ዝሓሰብክዎ። ነዚኣ ጥራዘይ ከኣ ቁልቁል ኣፋ ይደፍኣ ምሽ? ሕጂ እቲ ጥራዝና A4 ንኣብነት እዚ ከርእየኩም እየ ዳሕር። እዚኣ እኮ ሓደ ሳይዝ እያ ዘላታ፣ ግን ንበል ኖርማሊ ጥራዝና ኣብዚ ዓቢ ኣለዎ እቲ መእተዊ፣ ኣብዚኣ ኸኣ ንእሽቶ እያ ደላ ምሽ? ነዚኣ ድሓር ገምጢለ ይጽሕፋ። ዕላምኡ እንታይ እዩ? ብግምጣል ዝጽሕፎ ዘለኹ ክቕይሮ ደለኒ፣ ብዛዕባኡ ደለኒ ርድኢት ከግፍሖ ደለኒ። እንድሕር ሕማቕ ኮይኑ ከመይ ገይረ ንዑ ክኣልዮ ይኽእል? ከም ልምዲ እንድሕር ዘትርፈኒ ሃልዩ፣ እንድሕር ዘጣዕሰኒ ነገር እንድሕር ኮይኑ ከመይ ገይረ ንዕኡ ከይደግሞ ይመሃር? መጀመርያ ይጽሕፎ። ሽዑ ምስኡ ደለኒ ርክብ ወዲኤ ኣለኹ። That's it። ብዛዕባ እዚ ነገር እዚ ኣብዚኣ ትመውት። ኖ፣ ካልኣይቲ ነጥቢ እንታይ እያ? No fixed mind ኣብኡ። ኣብቲኣ ተዝኸውን ዝበሃል ነገር ኣይቅይርን እዩ። ንጽባሕ ዝኾነ ድዓቢ ነገር ኣይህበናን እዩ። ስለዚ ብግምጣላ እንተ ደኣ ጽሒፍናያ፣ that's it። ኣብ ወረቐት እንድሕር ሰፊራ፣ that's it። ተወዲኣ ኣላ እታ ጉዳይ እቲኣ። ካብኡ ብምቕጻል ክንገብሮ ንኽእል ግን እንታይ እዩ? እታ ሳልሰይቲ ትበሃል ዘላ ነጥቢ ማለት እዩ። እንታይ ክትገብር ትኽእል ነዚ ክትቅይሮ? ካልእ ሰብ ክሕግዘካ፣ ካልእ ሰብ ክገብረልካ፣ ካልእ ከዕብየካ ደይኮነስ፣ what can you do? ንስኻ፣ ንስኺ፣ ባዕልኻ፣ what can you do ብዛዕባ ገዛ ርእስኻ? What's the one thing you can do? ንዑ ሓንቲ ነገር ክትገብራ ትኽእል ኣብ መዓልቲ ነንእሽተይ ናብቲ ዝደለኻዮ ጥርዚ ንህይወትካ ክትመርሓ። ንምርጫታትካ ክተግፍሖም፣ ደለካ ርዲት ብዛዕባ ገዛ ርእስኻን ከባቢኻን ክዓቢ እንታይ ክትገብር ትኽእል? So what is the one thing you're willing to change? ሚልዮነር ዲኻ ክትከውን ትደሊ? It's in the cards, it's possible. ይከኣል እዩ። I am convinced ዝደለኻዮ ነገር ክትከውን ትኽእል ኢኻ። ጠባሓይ ዲኻ ክትከውን ትደሊ? ትኽእል ኢኻ፣ ክትከውን ትኽእል ኢኻ፣ ክትጅምር ትኽእል ኢኻ ከም ብሓድሽ። This is ሓንቲ ነገር ኩሉ ክርዳኣለይ ድደሊ ዘለኹ። It's choices ንዓና ደብፅሓና፣ ምርጫታት እዩ ደብፅሓና። ንዓና እንታይ ተቐሪብልና ኣሎ ገለ ኣይኮነን። እንድሕር ደሊኻዮ you can go for it 100%። እንታይ እያ ግን ክትሓትት እዛ ሎሚ ድበልናያ፣ ኣብ ክንዲ እዚ ሕጂ ከምዚ ንዓኻ ዝስምዓካ ደሎ ወይ ዝስምዓኪ ደሎ ተዝኾኖ፣ ተዝብሎ፣ ተዝገብሮ ድብሉ ናይ ጣዕሳ ቃንዛ ደይኮነት፣ እታ ቀዳመይቲ ቃንዛ ትወስድ። ኦኬ? ኣብታ ቀዳመይቲ ቃንዛ ኸ እንታይ ኣላ? እታ ቀዳመይቲ ቃንዛ ሕጂ ኢኻ ትቕንዞ። ኦኬ? ኣብታ ቀዳመይቲ ቃንዛ ሕጂ ኢኻ ትቕንዞ። ካልእ ኢንትረስቲንግ ናይ ሊስ ብራውን ናይ ኣበሃህላ፣ እዚ ሓሳባት ገለገለ ኮት ደምፀ ዘለኹ ናይ ውልቀይ ከም ደይኮነ ግሉፅ ክኸውን እደልዮ። ሊስ ብራውን እንታይ ድገልፆ? If you do what is easy, your life will be hard. ሕጂ ቀሊል እንድሕር ትገብር ኣለኻ ኮንካ፣ whatever ሕጂ ትገብሮ ዘለኻ ነገር፣ ምስ ኣዕሩኽትኻ እንዳተራኸብካ፣ ኣብ እንዳ ሻሂ ሺሻ እንዳሰሓብካ፣ ኣብ ገዛ ፊልምታት እንዳረኣኻ እንድሕር ኮይኑ ህይወትካ እንዳዓበኻ እንዳቐጸልካ ክትከይድ ከለኻ፣ እታ ናይ ጣዕሳ ቃንዛ ክትጅምረካ፣ ካብኡ ብዳዓቢ ግን ህይወትካ ከቢድ ክኸውን እዩ። It'll be really hard. እዚ ኸዓ ደይ ኣርግ ዕድመ ደይብሉ፣ ማለት ናይ ዕድመ ደረት ደይብሉ ዊስደም ወይ ከዓ ስነ ልቦና እዩ። ኩላህና ክንፈልጦ ዝግባአና፣ ዋላ እውን ንፈልጦ እንተኾንና ኣብ ምግባር እውን ስለ ዝሓፅረና ማለት እዩ። If you do what is hard, your life will be easy. በቲ ድኸበደ እንድሕር ጀሚርካ፣ ሎሚ ትገብሮ ደበለ ከይፈተኻ ከለኻ እንድሕር ነብስኻ ናብ ፍርቂ ሰዓት ኤክሰርሳይዝ ምግባር ትወስዳ ኮንካ፣ እንደስ እንዳበለካ ሽኮር እንድሕር ትገድፎ ኣለኻ ኮንካ፣ ቁሪ ደይ ትፈቱ ከለኻ እንድሕር ማይ ዝሑል ትሕፀብ ኣሊኻ፣ በዚ ኣብ ነብስኻ ክትገብሮ ትኽእል ቀለልቲ ነገራት ማለት እዩ። ካብኡ ኸዓ ንጎ ሰዓት 5:30 እንተሲእኻ፣ 7 ምትሳእ ድኸብደካ 5:30 እንተሲእኻ እንድሕር ሓንቲ ገጽ ኣንቢብካ ጌርካዮ ደይ ትፈልጥ ነገር፣ ናብቲ ትኸዶ ዘለኻ ዓብዲ፣ ኣብቲ ዘለኻዮ ፕሮፌሽን ክሕግዘካ ዝኽእል ነገር ነንእሽተይ እንተ ደኣ ጌርካ፣ it will take you a long way. So ሎሚ ትገብሮ ደበለ እንድሕር ግዜ ሃሊካ ንፌስቡክ፣ እንድሕር ግዜ ሃሊካ ንቲክቶክ፣ እንድሕር ግዜ ሃሊካ ንዩቲዩብ፣ ግዜታትካ እታ ቴሌፎን ሳላ ቴሌፎን ሳላ ቴክኖሎጂ ኩሉ ክንደይ ግዜ ክንደይ ደቓቕ ነጥፋ ኣለና ንረኣዮ። ልዕሊ ሰዓት 2 ሰዓት ኣብዚ ሚድያ እንተ ደኣ ዝጠፍአ ሃሊካ ግዜ፣ ህይወትካ ብጣዕሚ ቀሊል እዩ ማለት እዩ። Whatever you do፣ ዋላ ትምህርቲ እውን ይኹን ማለት እዩ። ብደይ መደብ ትገብሮ ነገር እንተ ደኣ ክንድኡ ግዜ ኣብ ሶሻል ሚድያ ጠፊኡ ግዜኻ፣ ህይወትካ ሕጂ ቀሊል እዩ። Guess what? Give it 5 years, 10 years, there is no way ከምዚ ሕጂ እዋን ኮንካ ክትገብሮ ትኽእል ነገር ክትገብሮ ንድሕሪ 5 ዓመት፣ ድሕሪ 10 ዓመት፣ ድሕሪ 5 ዓመት፣ ድሕሪ 10 ዓመት ትነብሮ ናይ ሎሚ ወፍሪ እዩ፣ ናይ ሎሚ ኢንቨስትመንት ናትካ እዩ ኣብ ገዛ ርእስኻ። ናይ ገንዘብ ኣይኮነ ገለ ኣይኮነ። Listen, you can make a million, ሚልዮን ምሻሎ ሚልዮን ዝኾኑ ነገራት ክተናኽፍ ትኽእል ኢኻ። ወይ ሓደ ሰብ ኣምፂኡ ሚልዮን ድርቢ ከብለልካ ይኽእል እዩ፣ ግን ሳይ ተብፅሓካን እያ። It will never take you far. ነታ ሚልዮን ንምምፃእ ትረኽቦ ናይ ባህሪ መቐይሮ ግን ኩሉ ግዜ ዋላ እታ ሚልዮን ተወድሰድዋ ኣይተገድሰካን እያ። ጂም ሮን ከም ድብሎ ማለት እዩ። ኣነ እኳ እታ ሚልዮን ኣይበፃሕኽዋን እንዴ፣ ከመይ ምዃና ክፈልጣ ህርዲ ግብል ኣለኹ። 1 ሚልዮን ምስ በፃሓካ ብምሉእ እቲ ሚልዮን እንተ ደኣ ጠፊኡ ሲ ንዓኣ ንክትገብር ቀዳማይ እግሪ ዝገበርካዮ ወፍሪ፣ ነብሲ ምግታእ ማለት ዲስፕሊን፣ ወይ ንቕሓት ወይ ከምኡ ደኣ መሰሉ ነገራት እንተ ደኣ እታ ሚልዮን ኮምፕሊትሊ ጠፊኣ፣ ዋላ ንሰብ ሃቦ ዋላ ንቻሪቲ ሃቦ፣ ሽዑኡ ድስምዓካ ብዛዕባ ንስኻ ደለካ ደይኮነስ ንስኻ ድኾንካዮ እዩ ደገድስ። ንስኻስ እንታይ ኮንካ ኣለኻ? እንታይ ልምዲ እዩ ደለካ? ናትካ ኢንትሪንሲክ ቫልዩስ እንታይ ይመስል? So እታ ሚልዮን ኣይኮነትን ተገድስ ዘላ፣ ነታ ሚልዮን ክተምፅእ ትገብሮ ናይ ባህሪ መቐይሮ እዩ። ስለዚ እታ ሳልሰይቲ ነጥቢ ነዚኣ ትመስል ማለት እዩ። I hope ናይ ሎሚ ዘተና ሓጋዚት ኮይና ረኺብኩማ ክትኮኑ። እንተ ደኣ ከምኣ ኮይና please spread it, share it፣ ካልእ ሰብ ከዓ ከምኡ ክጥቀም። ኣየንቲ ቃንዛ ኢኹም ትሓልፉ ዘለኹም? እንድሕር ጣዕሳ ኮይና እዘን ሰለስተ ነገር ንግበር። እታ ቀዳመይቲ ከም መምሃሪ ንውሰዳ፣ ከም ምልክት ዲል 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 ደወል ተስእ ማለት እዩ። ሕጂ እውን ትኽእል ኢኻ፣ ክተመሓይሽ ትኽእል ኢኻ። እስኻ ገረብ ኣይኮንካን። ኣብዚኣ እንድሕር ሽግር ገጢማትካ ቦታ ትቕይር፣ ግዜ ትቕይር፣ ዓዲ ትቕይር፣ ኣዕሩኽ ትቕይር፣ ኩሉ ነገር ክቕየር ይኽእል እዩ። ኣተሓሳስባ ትቕይር። ቀዳመይቲ። ካልኣይቲ Don't have a fixed mind፣ በቃ ብኣ ናታ እሱር ኣይትኹን። እታ ሳልሰይቲ ኸኣ ናይ ቃንዛ፣ እታ ቃንዛ ቀይራ። ክልቲኤን ቃንዛ ግን ምረጽ። ህይወት ናይ ምርጫ መድረኽ እያ። ኣየንቲ ትሕሸካ? እታ ሕጂ ቀቀሊሉ እንዳገበርካ ዳሕራይ መገላበጢ ደይብላ ቃንዛ፣ ወይሲ እታ ሕጂ ነንእሽተይ ትቕንዘዋ ግን ደሓር ጽቡቕ ዝኾነ ህይወት ትህበካ? እዚአን ሰለስቲአን ከኣኒ ኣብ ኣካላዊ፣ መንፈሳዊ፣ ኣእምራዊ ዕብየት ብማዕረ ደገልግላ ነገራት እየን። ምሳይ ስለ ዝጸናሕኩም ብልቢ የመስግን። I love and respect you all. ተስፋ ይገብር ሓደ መዓልቲ ድማ ካብ ከምዚ ወጻኢ ላይቭ ሰሚናርስ ሃሊና እንዳተመላላእና ክንከይድ። ኣብዚ ገዛ እንተ ደኣ ሳፖርተርስ ዘይኮንኩም ሳፖርት ግበርዎ። Whatever comes ናብዚ ፌስቡክ ኣካውንት ብምሉኡ ናብቲ ቻሪቲ እዩ ዝኸይድ። ስጋዕ ሕጂ ዶኔት ዘይገበርኩም እንድሕር ኣሊኹም፣ ብርከይ ቁሩብ ተሃስየ ስለ ዘለኹ፣ እታ ጉያ ኣይወዳእኽዋን፣ እታ 100 ኪሎ ሜተር ድበልክዋ 84 እንደ ገለ በጺሐ ኣለኹ። So እታ 100 ኪሎ ሜተር ክገብራ እየ ዳላድል ዘለኹ። And hopefully ኣብዛ ወርሒ ቅድሚ ምውዳእ ክገብራ ተስፋ ይገብር። And please, please help me spread the word. ሓደ ሰብ እንተ ደኣ ነቒሑ፣ ስድራ ምሉእ ትነቅሕ። ስድራ ምልእቲ እንተ ደኣ ነቒሓ፣ ኣብቲ ከባቢ ዘለዉ የሕዋት እንድሕር ነቒሖም፣ ዓዲ ምልእ ነቒሓ ኣላ ማለት እዩ። ንዓና እንኮ ክተውጻና ትኽእል ኢለ ደኣምና፣ 100 ካብ 100 ብደይ ዝኾነ ምጥርጣር ንቕሓት ጥራይ እያ። If you are conscious፣ ነፍሲ ወከፍና፣ ነነፍሲ ወከፍና እንድሕር ኣውጺናያ ካብዛ ደላ ብድሆ፣ ደሓር ብዛዕባ ካልእ ቅድሜና ደሎ ገድልታት ምሕሳብ ኣይከድልየናን እዩ። ወይ እንድሕር ኣልዩ እውን ብዓቕምና እዩ ዝኸውን። ንሕና ቀቀሊሉ እንዳገበርና ግን ሕጂ ሽግርና እንዳዓበየ ይኸይድ ኣሎ ኢለ ይኣምን። So ዲስፕሊን፣ ነብስኻ ምግታእ ተድልየና ኣላ የብል የሕዋተይ። የቐንየለይ፣ እግዚኣብሔር ኣቐድሙ፣ ልዋም ለይቲ።